እንታይ እስከ ማግዳ ዓይነይ? እቲ ትማል ተዘራረብናሉ ጉዳይ ኩሉ ሰሊጡ ኣሎ። ጉዳይ መርዓና ማለት ድዩ? እወ፣ መርዓና። ኡፍ፣ ተመስገን ፈጣሪ። ውይ። እንታይ እስከ፣ በጋጣሚ ንብራዘር ምስ ኣዛረብኩዎስ፣ ኣብ ቀረባ ግዲ ጸኒሑ ኮይስ ገለ ኢልኒ። ዋእ፣ ኣታ ስቕ ኢልካ ኢኻ ተካል ትብሎ እምበር ምስኪን እዩ ማለት እዩ። እምባ፣ ኣንቲ ንገዛ ርእሱ ደልዩ ጸኒሑ ኮይኑ እምበር እንታይ ዝራ። እዚ ኸኣ ጽቡቕ ድርብ ጋማ ኾነልና። ስለ ዓጀባ። ሰላም። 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 እቶ። ኦ፣ ጆን ዓርከይ። ሰላም ዲኹም? ከመይ? ከመይ ጠና? ሰላም ዲ? ዋ፣ እንታይ ደኣ ክንድዚ ምስፋዳ? ሳክ ስራሕ ገለ ኒና ኸና። ደሓን ስራሕ ተኾይኑስ ኣይጽላን እዩ። ብኣ ካልእ ነገር ኣይኮነን። ሓቅኻ። ከመይ? ሰላም ዲኹም? ጽቡቕ፣ ጽቡቕ፣ ጽቡቕ። እንተዘይተጋግየ እስኺ ከማግዳ ሓቂ? ኣይተጋገኻን። ናይ ደሓን ደኣ? ናይ ደሓን። መቸም ከምቲ ቦታ ዝብልዎ። እንታይ ኢሎም ድዮም ኣቦታት? ዝኣኸለት ጓልካስ ንዝብኢ እኳ ሃባ ዝበሃል። ዋእ ጆን፣ ሞና ዓባ ንማግዳ ዝኣኸለት ጓል ገረ ዘይብላ? መን እዩ ዝኸውን ዘሎ እቲ ዝብኢ? ኣብ ገዛ እዩ ዘሎ። ካልእ ጆን ሓወይ፣ እንታይ እስከ እዚኣ ኣነ ኣይኣምነላን እየ። እዚ ኩሉ የዕቢ ገለ ከሪምካስ ንዝብኢ ገለ ክትባ? ማዕረ። ኣቤት ግን ሽጁ ዘሎ ኢልካ እቲ ዝብኢ? ንዝኣኸለት ጓል የብልናን እንድዩ። ኪሎ ስጋ ገዚእና ግን ክንሰደሉ ኢና። ማለት ካልእ እኮ ኣይኮነን። ከምዚ እምባ ገለ ክትኮኒ እየ ደልዩ መጸግዒ። ዋእ፣ ጆን፣ ንዓባ ኣጸጊዓ እንድያ። ክንደይ ግዜ ከተጸግዕ? እሞ ጎልጎል ከኣ ትኾኒ እያ መሳፍሒ። ዋእ፣ ኣሳፊሓ እንድያ ክንደይ ግዜ ከነሳፍሕ? ዋእ፣ ማግዳ እንታይ መጸፍ ገለ ድያ ኮይና ስምዓኩም ዘላ? ኣንታ ስኻ ብሓንሳብ ኣወዳእኒ። ኣታ ማዓረይ፣ ኣቐዲመ መሳፍሕን መጸግዕን ረኺበ። እሞ ነቲ ዝለኣኸኒ ከተኽብሮ። ትሕዝቲ ኣብሎ። ንዓርከ መሓዛ ግን ጸገም የለን። መጸግዕን መሳፍሕን ክንኮኖ ንኽእል ኢና። ሕራይ እሞ በቃ ጽቡቕ። ራስ ገና። ኣሜን፣ ኣሜን። ሃሎ ውልሕ፣ ኣበይ ኣለኻ? በቃ ሕጂ ሕጂ መጽእ ኣለኹ፣ ኣብ ገዛ ጽንሐኒ። እንታይ ኢላትካ ከኣ ትብለኒ ኣለኻ? ናብ ትሕዝቱ እኮ ኢኻ ልኢካኒ። ተዋሪድካ እባ ወሪድካኒ፣ ኣብ ገዛ ጥራይ ጽናሕ፣ ሕጂ ሕጂ መጽእ ኣለኹ። እንታይ ኢላትካ? እንታይ ኢላትካ ከኣ ትብለኒ ኣለኻ? ናብ ትሕዝቲ ጓል እኮ ኢኻ ሰዲድካኒ። ተዋሪድካ እባ ንዓይ ኣዋሪድካኒ። እሞ ዘይተረጋግጽ፣ ኣነ ከይኮንኩ ትሕዝ። እንታይ ኢለ ከረጋግጽ? ንስኻ ደኣ ኣልቢትሮ ኢኻ ነይርካ ኣብቲ ጸወታ። እሞ መን እዩ ሕራይ እቲ ተጻዋታይ ንገረኒ። ስትሬት ሬድ ካርድ ረኽቦ። ንሱ ደኣ ላማ ሓውኻ። እውይ! እውይ! ኣንታ ተረጋጋእ፣ ተረጋጋእ እሞ ሓንሳብ። ዋ፣ ላማ፣ ናይ ብሓቂ ላማ። ከም ላማ ጠባቢሕኒ፣ ከንሺብኒ። እውይ! ጠባቢሐካ ኣይኮነን፣ ቅርጺ ናይ ላማ እዩ ጽኢልካ። ከም ፈላሲት እምበር ላጺኒ። ደሓን፣ ናፍታ ነበራ ባኮ ክምልሶ እንዴ? ኣታ እዚ ወዲ ወላ ሓንቲ ጸገም የብሉን። እቲ ጸገም ናትካ እዩ ኮይኑ ጸኒሑ። ምኽንያቱ ፍቕሪ ክትርዳእ ኣይከኣልካን። እዞም ሰባት እዚኦም ከም ተዓዘብኮም ካብ ነዊሕ ፍቕሪ ዝነበሮም እዮም ዝመስሉ። ደሓን። ንስኻ ኢኻ ክትኣትዎም ጀሚርካ። ግደፎ እንዶ ናቱ። ከም ላማ ምሽ ጠባቢሕኒ፣ ኣነ ኸኣ ከም እሾኽ ጦሾቕ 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 ከብሎ እየ። ኣታ እዚ ረስዐ በቃ ሕጂ። እዛ ሰብ እዚኣ እንቋዕ ናብ ካልእ ሰብ ኣይከደት። ደሓር ከኣ ሰይቲ ሓውኻ ማለት እኮ ሰበይትኻ ማለት እዩ። እሱስ ሓቅኻ እታ። ብዝኾነ ንዓኻ ትኸውን ሰበይቲ ባዕለይ ከምጽኣልካ እየ። ብእውነት እስኪ በል። ብእውነት። መጀመርታ ግን እስኻ ከተመሓይሾ ትኽእል ነገራት ኣለካ። እንታይ ንሱ? እሱ ደኣ እሞ